ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድን ላዕለዋይ ጉጅለ ልኡኾምን ንዕላዊ ዑደት ስራሕ ናብ ኣዘርባይጃን ኣትዮም። 23 ለካቲት 1888 ዓመተ ምህረት ኣብ ጎቦታት ዓድዋ ኢትዮጵያ ዝተዓወተቶ ዓወት ሓሳብ ባዕዳዊ መግዛእቲ ዘኽሸፈን ጅማረ ቃልሲ ጸለምቲ ህዝብታትን ምዃኑ ተገሊጹ። ዕለተ ዓርቢ 20 የካቲት 2018 ዓመተ ምህረት ምሸት ሰዓት 1 ናባኹም ዝሓረናዮ ማኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ ክቡራት ተመልከትቲ? ምስ ዜናታት ጌታቸው ኣለሙ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ቀዳማይ ሚኒስትር ኣብይ ኣሕመድን ላዕለዋይ ጉጅለ ልኡኾምን ንዕላዊ ዑደት ስራሕ ናብ ኣዘርባይጃን ኣትዮም። ምስ ኣዘርባይጃን ኣብ ዝሓለፉ ሒደት ዓመታት ዝተገብሩ ምትሕብባር ምሕዝነትና እናዓበየ መጺኡ እዩ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። እቶም ቀዳማይ ሚኒስትር ኣብ ማሕበራዊ ሚድያ ገጾም ኣብ ዘመሓላለፍዎ ሓበሬታ፣ ፕሬዚደንት ኢልሃም ኣሊየቭ ኣብ ኣዘርባይጃን ኣብ ዝገበርዎ ፈላማይ ዕላዊ ዑደት ምዉቕን ኣኽብሮታውን ኣቀባብላ ልባዊ ምስጋናይ ክገልጽ እፈቱ ኢሎም። ኣብ ዝሓለፉ ሒደት ዓመታት ኣብ ዓውዲ ኣቪዬሽን፣ ፓርክታት ኢንዱስትሪን ናጻ ዞባታት ንግድን ከምኡውን ኣብ መንጎ ኢትዮጵያ ኢንቨስትመንት ሆልዲንግስ ብኣዘርባይጃን መዘንኦም ዘሎ ኢኮኖሚ ምትሕብባር መሰረት ብምግባር ምሕዝነት ክልቲኦም ሃገራት በብግዚኡ እናዓበየ ከም ዝመጸ ገሊጾም። ካብ ውሽጢ ዝተፈረሙ ናይ ምርድዳእ ሰነዳት ምድላው መበል 32 ጉባኤ ለውጢ ክሌማ ሕቡራት ሃገራት ኮፕ 32፣ ሕርሻ፣ ልምዓት ሚድያን ልውውጥ ተመክሮን ምድንፋዕ ኢንቨስትመንትን ምትሕብባር ጸረ ግዕዝይናን ይርከብዎም። ብኻልእ ወገን ዓውዲ ግልጋሎት ኣዘርባይጃን ብቐዳምነት እናመርሐ ዝርከብ ትካል ኣሳን ግልጋሎት ማእኸል ሓደ መሶብ ብሓባር ንምስራሕ ኣብ ስምምዕነት ተበጺሑ። እዞም ዓውድታት ምትሕብባር ክልቲኣዊ ዝምድናታትና ንምጥንኻር መሰረት ዘንበሩ ምዃኖም ሓቢሮም። ቀዳማይ ሚኒስትር ኣብይ ኣሕመድን ላዕለዎት ጉጅለ ልኡኾምን ሎሚ ንግሆ ናብ ዓለም ለኸ መዕርፎ ነፈርቲ ባኩ ሄይዳር ኣሊየቭ ኣዘርባይጃን ምብጽሖም ቤት ጽሕፈት ቀዳማይ ሚኒስትር ኣፍሊጡ። ቤት ጽሕፈት ቀዳማዊት እመቤት ብስም ሎሬት ጸጋዬ ገብረ መድህን ንዝተሃንጸት ቤት ትምህርቲ መምሃሪ ናውቲ ኣበርኪቱ። ቤት ጽሕፈት ቀዳማዊት እመቤት ብስም ሎሬት ጸጋዬ ገብረ መድህን ብምምሕዳር ከተማ ኣምቦ ንዝተሃነጸት ቤት ትምህርቲ መምሃሪ ናውቲ ኣበርኪቱ። ትማሊ ኣብ ከተማ ኣምቦ መበል 20 ዓመት መርሃ ግብሪ ዝኽሪ ዕረፍቲ ሎሬት ጸጋዬ ገብረ መድህን ተኻይዱ። ብተወሳኺ እቲ ቤት ጽሕፈት ኮምፒውተራት፣ ፕሪንተራት፣ መጽሓፍቲ፣ ናውቲ ሚኒ ሚድያ፣ ንጽሬት ዝሕግዙ ፍርያታትን ካልኦት ናይ ምምሃር ምስትምሃር ናውቲ ንቤት ትምህርቲ ሎሬት ጸጋዬ ገብረ መድህን ኢፌ ቦሩ ካልኣይ ደረጃ ቤት ትምህርቲ ኣበርኪቱ። ብቤት ጽሕፈት ቀዳማዊት እመቤት ኣብ 2015 ዓመተ ምህረት ካብ ቀዳማይ ሚኒስትር ኣብይ ኣሕመድ መሸጣ መጻሕፍቲ ብዝረኸቦ ኣታዊ ዝተሃንጸት ቤት ትምህርቲ ኣብዚ ሕዚ እዋን ብኣሽሓት ዝቑጸሩ ተምሃሮ የምህር ኣሎ። መንግስቲ ዘላቒ ሰላም ብምርግጋጽ ኩለመዳያዊ ተረባሕነት ህዝቢ ንምዕባይ እናሰርሐ ምዃኑ ሚኒስትር ሰላም መሓመድ እድሪስ ገሊጾም። መበል ሻሙናይ ሃገራዊ ሓበራዊ መድረኽ ምኽክር ሰላምን ጸጥታን ኣብ ኣዲስ ኣበባ ተሳሊጡ። ሚኒስቴር ሰላምን ቢሮ ምሕዳር ሰላምን ጸጥታን ምሕዳር ከተማ ኣዲስ ኣበባን ብሓባር ዘዳለውዎ እቲ መድረኽ ሰላማዊ ፖለቲካ ንሃገራዊ ብልጽግና ኣብ ትሕቲ ዝብል መሪሕ ሓሳብ እዩ ተኻይዱ። ሚኒስትር ሰላም መሓመድ እድሪስ ኣብቲ እዋን ከም ዝበልዎ፣ ኣዲስ ኣበባ ሰላምን ልምዓትን ዝተረጋገጸላ ማእኸል ዲፕሎማሲ ዓለም እናኾነት ዝመጸት ከተማ እያ። ብምውዳድ እቲ ኣመራርሓን እቲ ህዝብን ዝተሳለጡ ስራሕቲ ልምዓት ነታ ከተማ ማእኸል ኮንፈረንስ ቱሪዝም ንክትኸውን ምቹው ኩነታት ከም ዝፈጠሩ እውን ሓቢሮም። እቲ ሃገራዊ ለውጢ ዕቤት እታ ሃገርን እታ ከተማን ብምቅልጣፍ ህዝቢ ተረባሒ ዝገበሩ ዝነኣዱ ዓወታት ዝተመዝገብሉ እዩ ኢሎም። መንግስቲ ብመገዲ መደመር እናተመርሐ ዘላቒ ሰላም ብምርግጋጽ ኩለመዳያዊ ተረባሕነት ህዝቢ ንምዕዋት እናሰርሐ ከም ዝኾነ እውን ተዛሪቦም። መንግስቲ በሪ ሰላም ንኹሉ ክፍቲ ከም ዝገበረ ብምሕባር፣ በዚ ድማ ብርክት ዝበሉ ነበር ዕጡቓት ናብ ሰላማዊ ህይወቶም ከም ዝተመለሱን ተሳተፍትን ተረባሕትን እቲ ልምዓት ከም ዝኾኑን ኣይተ መሓመድ እድሪስ ኣረዲኦም። ሰላምን ዘተኣማምን ዘላቕን ንምግባር ተሳትፎ ኩሎም ኣካላት ይሓትት ክብላ ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ገሊጸን። ሻሙናይ ሃገር ለኸ መድረኽ ሰላምን ድሕነትን ሓበራዊ ዘተ ኣብ ኣዲስ ኣበባ ተሳሊጡ። ከንቲባ ኣዳነች ኣቤቤ ኣብቲ መድረኽ ኣብ ዘመሓላለፍኦ መልእኽቲ፣ ኣብ ዝተፈላለዩ እዋናት ዘጋጥሙ ጎንፅታት ንወለዶታት ዘኽፍል ዘሎ ዕዳ እዩ። እዚ ጎንፂ ናብ ቀፃሊ ወለዶ ከይሰጋገር ሎሚ ኢድ ንኢድ ተተሓሒዝካ ብምስራሕ ህዝቢ ብምስታፍ ዘተኣማምን ዘላቒ ሰላም ምርግጋፅ ከም ዘድሊ ኣገንዚበን። ኣብ ምክትታል መኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ክትከታተልዋ ዝጸናሕኩም ሓጻር ቪድዮ ቀዳማይ ሚኒስትር ኣብይ ኣሕመድ ኣብ ኣዘርባጃን ዝገበርዎ ዕላዊ ዑደት ተርእያ ነይራ። ናብ ዝርዝር ዜናና እንትንኣቱ፣ 23 ለካቲት 1888 ዓመተ ምህረት ኣብ ጎቦታት ዓድዋ ኢትዮጵያ ዝተዓወተቶ ዓወት ሓሳብ ባዕዳዊ መግዛእቲ ዘኽሸፈን ጅማረ ቃልሲ ጸለምቲ ህዝብታት ኮይኑ ተመዝጊቡ እዩ። እቲ ዓወት ካብ ልዕልና ወተሃደራዊ ሓይሊ ብተወሳኺ ጥንካረ፣ ሞራል፣ ዲፕሎማሲን ምዃኑ ዘረጋገጸ ታሪኻዊ ምዕራፍ ምዃኑ እውን ይግለጽ። ዮሃንስ ፈንታው ንዘዋደዶ ጸብጻብ ኣብርሃም ፍስሃ። 23 ለካቲት 1888 ዓመተ ምህረት፣ ቦትኡ ድማ ትግራይ ጎቦታት ዓድዋ። እቲ ወጋሕታ ከምቲ ልሙድ ሰላም ዝዓሰሎ ኣይነበረን። ደመና ጎቦ ሶሎዳ ገና ኣይተበተነን። እቲ ኣየር ባሩድ ባሩድ እዩ ዝጨኑ ዝነበረ። እቲ መዓልቲ ኣብ ታሪኽ ዓለም ከም ካልእ ስሩዕ መዓልቲ ተመዝጊቡ ዝሓልፍ ኣይነበረን። እቲ መዓልቲ ዘይድፈሩን ዘይሰዓሩን ዝተባህሉ ሓይልታት ጸዓዱ ገዛእቲ ብጥራሕ እግሩ ብዝዋጋእን ልቡ ብፍቕሪ ሃገሩ ብዝተሓተመን ጸሊም ሰራዊት ዝተሰዓርሉ መዓልቲ እዩ ነይሩ። ቸበለ፣ ወረ ቸበለ፣ ወረ ቸበለ፣ ወረ ቸበለ። ዓወት ዓድዋ ብመንጽር ወታደራዊ ሳይንስ እንትረአ፣ ኣብ መሬት ኣፍሪካ ዝተገብረ ሓደ ዓብዪ ኲናት ተገይሩ ክውሰድ ይኽእል እዩ። ይኹን እምበር፣ ዓድዋ ኲናት ጥራሕ ኣይኮነን። መንፈስ ዓድዋ ፈላማይ ፊደል ነጻነት ጸለምቲ ህዝብታት እምበር። እቲ ታሪኽ ዝጅምር እቲ ኲናት ቅድሚ ምጅማሩ ቅድሚ ዓመታት ነበረ። መንግስቲ ጣልያን ንኢትዮጵያ ብዲፕሎማሲያዊ መንገዲ ኣብ ትሕቲ ግዝኣት ጣልያን ንምውዓል ዝተሓሰበ ሽርሒ ንኲናት ዓድዋ መበገሲ ኮነ። ኣብ 1881 ዝተፈረመ ውዕሊ ውጫለ፣ ብፍላይ ዓንቀጽ 17 ንጅማሮ ነጻነት ጸለምቲ ህዝብታት ዝተኣወጀላ ሰነድ ነበረት። ብቋንቋ ጣልያን ኣብ ዝተጽሓፈ ሰነድ፣ ኢትዮጵያ ምስ መንግስቲ ወጻኢ እትገብሮ ርክብ ብወገን ጣልያን ኣቢላ ጥራሕ ክትውግን ኣለዋ እንትብል፣ ኣብቲ ብኣምሓርኛ ዝተጽሓፈ ግና ባዕላ ምውጋን ትኽእል እያ ዝብል ነበረ። እዚ ናይ ቃላት ጸወታ ንኢትዮጵያ ብዘይ ኲናት ኣብ ትሕቲ ባዕዳዊ መግዛእቲ ንምውዓል ዝተገብረ ፈተነ እዩ ነይሩ። ንጉሰ ነገስት ዳግማዊ ሃጸይ ምኒልክ ንውዕሊ ውጫሌ እንትስርዙ ንኣውሮፓውያን ዘመሓላለፍዎ መልእኽቲ ግልጺ ነበረ። ጸሊም ህዝቢ ፈትዩ ይህብ እምበር ኣይግዛእን፣ ይዘራረብ እምበር ኣይታለልን። እዚ ብስለት ዲፕሎማሲ ጣልያን ኣብ ሜዳ ኲናት ቅድሚ ምስዓራ ኣብ ዙርያ ጠረጴዛ ዝተረኸበ ዓወት ሞራል ነበረ። ይኹን እምበር ጣልያን ብሰላም ከም ዘይኾነላ ምስ ተረደአት ብጀነራል ባላቶኒ ሰራዊታ እናመርሐት ናብ መረብ ተጸግዐት። ሃጸይ ምኒልክ እውን ናይ ክተት ኣዋጅ ኣወጁ። እዚ ኣዋጅ ድማ ንኢትዮጵያውያን ካብ ጫፍ ናብ ጫፍ ኣተሓባበረ። ካብ መላእ ኢትዮጵያ ዝተውጻጽኡ ሓረስቶት ከምኡ እውን ፈረሰኛታትን እግረኛታትን ከም ንህቢ ብዕስለ ጉዕዞ ጀመሩ። ጉዕዞ ዓድዋ ኣብነት ሓድነት እዩ። ውሽጣዊ ኣፈላላያት ንጎኒ ብምግዳፍ ንሓበራዊ ዕላማ ምስላፍ ዝተርኣየሉ ታሪኻዊ ምዕራፍ እውን እዩ። እዚ መንፈስ ዓድዋ ሎሚ እውን ኣብ ሓድነት ኢትዮጵያ ከም ኣብነት ይውሰድ። እቲ ሰራዊት ኣብ ዓድዋ ቅድሚ ምብጽሑ መርበብ ስለላ ኢትዮጵያ ልዕሊ ዘመናዊ ሰራዊት ጣልያን ሰሪሑ እዩ። ሓርበኛታት ድርብ ግደ ብምጽዋት ንጣልያን ዝተሰሓሓተ ሓበሬታ ብምሃብን ትልሚ ጣልያን ንሃጸይ ምኒልክ ብምርካብን ወሳኒ ግደ ተጻዊቶም እዮም። ንግሆ 23 ለካቲት ድማ እቲ ኲናት ጀመረ። ጀነራላት ጣልያን ብዝተሰሓሓተ ሓበሬታ ተመሪሖም ሰራዊቶም ብዝተበታተነ ኲናት ናብ ጎቦታት ዓድዋ ለኣኹ። ኣብታ መዓልቲ ዝተርኣየ ጀግንነት ቃላት ኣይገልጾን። ኣሉላ ኣባነጋ፣ ባልቻ ኣባነፍሶ፣ ፊተውራሪ ገበየሁ፣ ራእሲ መኮነን ከምኡውን እቴጌ ጣይቱን ካልኦት መራሕቲ ኲናትን ኣብቲ ማእከል ኲናት ነበሩ። ንግሆ ዝጀመረ ኲናት ቀትሪ ሰዓት 6 ኣከባቢ ድማ ሰራዊት ጣልያን ተበታተነ። እቲ ኲናት እውን ብኡ ተዛዘመ። ሕልሚ ባዕዳዊ መግዛእቲ እውን ኣብ ጎቦታት ዓድዋ ሓቢሩ ተቐበረ። ድሕሪ እዚ ድማ ባንዴራ ኢትዮጵያ ኣብ ብዙሓት ሃገራት ኣፍሪካ ከም ሰንደቕ ዕላማአን ክጥቀማ ጀመራ። ዓድዋ መዝሙር ተቓለስቲ ነጻነት ኮነ። ዓድዋ ጎቦ ጥራሕ ኣይኮነን። ዓድዋ ልዕልና መንፈስ እውን እዩ። ነዚ እውን እዩ ዓወት ዓድዋ ካብ ወታደራዊ ዓወት ብተወሳኺ ንማዕርነትን ነጻነትን ቃልሲ ደቂ ሰባት ዘለኣለማዊ ሓወልቲ ኮይኑ ዝነብር። ታሪክ ክብሬ ነው። ቃላይ ሃዋሳ ኢትዮጵያ ካብ ዘለውዋ መስሕባት ቱሪዝም ሓደ እዩ። መብዛሕትኡ ህዝቢ ሃዋሳ እውን መነባብሮ ኣብቲ ቃላይ ዝተመስረተ ምዃኑ ይግለጽ። እቲ ቃላይ መፍረያይነቱ ሒዙ ንክቕጽል ብርክት ዝበሉ ስራሕትታት እናተወገኑ ዘለዉ እንትኾኑ፣ ብፍላይ ድማ ላስቲክ ካብ ዕዳጋ ምውፅኡ ነቲ ቃላይ ድሕንነት ዝለዓለ ኣበርክቶ ከም ዘለዎ ተገሊጹ። ሙሉ ብርሃን ግርማይ ተወሳኺ ሒዛ ኣላ። ቃላይ ሃዋሳ ኢትዮጵያ ካብ ዘለውዋ መስሕባት ቱሪዝም ሓደ እዩ። እቲ ቃላይ ቃላይ ካብ ምዃኖም ዝሓለፈ ብርክት ንዝበሉ ነበርቲ ሲዳማ ፍልፍል እቶትን መሰረት መነባብሮኦም ኮይኑ እዩ። ወይዘሮ ካሰች ኣዲሱ እውን ዓሳን ሾርባ ዓሳ ብምቕራብ ተረባሒት እቲ ቃላይ ምዃነን ይገልጻ። እዚህ ሐይቅ መስራት ከጀመርኩ ያደግኩበትም ነው። ኣብዚ ቃላይ ምስራሕ ካብ ዝጅምር ብርክት ዝበሉ ዓመታት ተቖጺሮም እዮም። ኣብዚ ዓብየ፣ ተመርዕየ፣ ወሊደ፣ ካብኡ ድማ ደቂ ደቂ እውን ኣብዚ ቦታ ኮይነ እየ። ብሓፈሻ ህይወተይ ኣብዚ ቃላይ እዩ። ሕዚ እውን ኣብዚ እየ እናሰራሕኹ ዘለኹ። ዕድመይ 70 ኮይኑኒ እዩ። ሙሉእ ህይወተይ ኣብዚ ነይሩ ተበልኹ ምግናን ኣይኸውንን። ስለዚ ቃላይ ሃዋሳ ንዓይ ህይወተይ እዩ። እግዚአብሔር ይመስገን። ሰላም ነሽ? ንነዊሕ ዓመታት ዓማዊል ወይዘሮ ካሰች ዝኾኑ ተገልገልቲ እውን ብዝረኸብዎ ግልጋሎት ሕጉሳት ምዃኖም ብምግላጽ፣ እቲ ቃላይ ጽባቐኡ ሒዙ ንወለዶ ክሰጋገር ኣብ ምግባር ኩሉ ዝምልከቶ ብጽሒቱ ክዋጻእ ከም ዝግባኡን ገሊጾም እዮም። አመሰግናለሁ። እንግዲህ አሳ የቐንየለይ። ከም ዝፍለጥ ኣብዚ ከባቢ ዓሳ ምሻጥ ካብ ዝጅምር ብርክት ዝበሉ ዓመታት ተቖጺሮም እዮም። ማሕበራት እውን ካብ 1969 ዓመተ ምህረት ጀሚሮም ግልጋሎት እናሃቡ እዮም ዘለዉ። እዚ ቃላይ ብመሰረቱ ንብርክት ንዝበሉ ህዝብታት ዝምግብ፣ ካብኡ ሓሊፉ ድማ ዓብዪ መስሕብ እዩ። ንሕና እውን በብእዋኑ ንመጽእ ኢና። እንረኽቦ ግልጋሎት እውን ብጣዕሚ ዘሐጉስ እዩ። ሐይቁ ከልጅነቴ ጀምሮ ያደኩበት ነው። አድጌበታለሁ። እንደውም እኔ በዚህ ሐይቅ ላይ ብዙ ነገር እዚ ቃላይ ካብ ብህፃንነተይ ጀሚረ ዝዓበኹሉ ቃላይ እዩ። ካብዚ ብመሰረቱ ተፈልየ ኣይፈልጥን እየ። ወይዘሮ ካሰች ብዝህባና ግልጋሎት እውን ሕጉስ እየ። ከም ትርእይዎ መነባብሮ ህዝቢ ሃዋሳ ኣብ ልዕሊ እዚ ቃላይ ተመስረተ እዩ። ኣነ እውን ብቁልዕነተይ ጀሚረ ኣብዚ ዓሳ ኣውፅኤ ሸይጠ ተማሂረ። ሎሚ ውፅኢታዊ ኮይነ ኣለኹ። ሕዚ ፈጣሪ ይመስገን ገዛ መስሪተ ምስ ደቀይ እውን ይወፅእ እየ። መበገሲየይ እዚ ቃላይ እዩ። ዋና ስራሕ ፈጻሚ ማሕበር ዓሳ ኣስገርቲ ሃዋሳ ኣይተ ዮናስ እውን ቅድሚ ሕዚ ብዘይምፍላጥ ናብቲ ቃላይ ዝደብረ ላስቲክ ሓደጋ ኮይኑ ከም ዝነበረ ብምግላጽ፣ ላስቲክ ኣብዚ ሕዚ እዋን ካብ ዕዳጋ ምውፅኡ ድማ ዓብዪ እፎይታ ከም ዝፈጠረ ይገልጹ። ፌስታሎቹ ሐይቁን እየበከሉ ነው። ፌስታል ንቃላይና እናበከለ እዩ ጸኒሑ። ፌስታል ብመሰረቱ ቃላይ ዕድመ ንኸይህልዎ ዝገብር ሓደገኛ ምህርቲ እዩ። ዓሳታት ከም ድሌቶም ንኸይንቀሳቐሱ፣ ቃላይና እውን ንኸይሰፍሕ ይገብር እዩ። ሕዚ ብመንግስቲ ካብ ዕዳጋ ብምውፅኡ ግና ንዓና ዓብዪ እፎይታ ፈጢሩልና እዩ። ድሕሪ እዚ ቃላይና እፎይታ ከም ዝረክብ በዓል ሙሉእ ተስፋ እየ። ቃላይ ሃዋሳ መፍረያይነቱን ጽባቐ ሒዙ ካብ ወለዶ ናብ ወለዶ ክሰጋገር ኣብ ምግባር ብመንግስቲ ዓብዪ ጠመተ ዝተዋህቦ እንትኾን፣ ኮሪደር ወሰን ቃላይ እውን ኣብ ቀረባ እዋን ከም ዝጅመር ካብቲ ክልል ዝተረኸበ ሓበሬታ የመላኽት። ዜና ዕዳጋ። ኣብ ዝሓለፉ ሸውዓተ ኣዋርሕ ናብ ወጻኢ ካብ ዝተለኣኹ ፍርያታት ሆርቲካልቸር ልዕሊ 288 ሚልዮን ዶላር ኣታዊ ተረኺቡ። ኣብ ዝሓለፉ ሸውዓተ ኣዋርሕ ናብ ወጻኢ ካብ ዝተለኣኹ ፍርያታት ሆርቲካልቸር ልዕሊ 288 ሚልዮን ዶላር ኣታዊ ከም ዝተረኸበ ሚኒስትር ግብርና ኣዲሱ ኣረጋ ገሊጾም። ሚኒስቴር ግብርና ኣፈጻጽማ ትልሚ ኤክስፖርት ኢንቨስትመንት ሆርቲካልቸር ዝሓለፉ ሸውዓተ ኣዋርሕ በጀት ዓመት 2018 ምስ መዳርግቲ ኣካላት ዘትዩ። ሚኒስትር ግብርና ኣዲሱ ኣረጋ ኣብቲ እዋን ከም ዝበልዎ፣ ኣብ ዝሓለፉ ሸውዓተ ኣዋርሕ ዝበጀት ዓመት ካብ ንግዲ ወጻኢ ፍርያታት ሆርቲካልቸር ልዕሊ 288 ሚልዮን ዶላር ኣታዊ ተረኺቡ። እቲ ኣታዊ ናብ ዝተፈላለያ ሃገራት ካብ ዝተለኣኹ ፍርያታት ዕምበባ፣ ኣትክልትን ፍራምረን ዝተረኸበ ኢሎም። መንግስቲ ፍርያትን መፍረያይነትን ግብርና ብምዕባይን ጽሬት ብምሕላውን ካብቲ ዓውዲ ዝርከብ ሸርፊ ወጻኢ ንምዕባይ እናሰርሐ ከም ዝርከብ ተዛሪቦም። ልምዓት ግብርና ብቴክኖሎጂ ብምድጋፍ ዘበናዊ ስራሕቲ ልምዓት ሕርሻ ብዝበለጸ ውፅኢታዊ ምግባር ዘኽእሉ ስራሕቲ እናተሳለጡ ከም ዝኾኑ እውን እቶም ሚኒስትር ሓቢሮም። ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ቀዳማይ ሚኒስትር ኣብይ ኣሕመድን ላዕለዋይ ጉጅለ ልኡኾምን ንዕላዊ ዑደት ስራሕ ናብ ኣዘርባይጃን ኣትዮም። 23 ለካቲት 1888 ዓመተ ምህረት ኣብ ጎቦታት ዓድዋ ኢትዮጵያ ዝተዓወተቶ ዓወት ሓሳብ ባዕዳዊ መግዛእቲ ዘኽሸፈን ጅማረ ቃልሲ ጸለምቲ ህዝብታትን ምዃኑ ተገሊጹ። ንሎሚ ናባኹም ዝሓረናዮ ማዕዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም መስል ነይሩ። ስለ ምክትታልኩም ነመስግን። ጌታቸው ኣሎ ምስ ሰብ ሞያ ስቱድዮ ሓቢረኩም ነይራ። በብዘለኹምዎ ሰላም ክትኾኑ ትምኒትና እዩ።